سينما سمرة كابيزي رابيزي حيلنا للنبت فلتت حقوز دستا صحاب سنيت رفتا مخسر النهار سينما سمرة مو سلامتنا نعخاتكم يخون كبرات تخطاتلتنا إذا channel زيناتات سبورت حزنا قريبنا لنا نملؤ مكتتالكم أقدمنا بأخبرتنا عدمنا نملؤ تحستقوا كنسقركم عبسينما سمرة تطعم زنك نحوري وعاما كوميدي دراما حلالات وزاتا سبورت في المتا بينيام قرماي أمونغو صعدو زغالب زلو إيرتراوي تقداداماي بربع 3 مغابيت اب ايطاليا اب استخايده 6 ايرتراويان بروفيشنال تقدادمت اب استساتفلو ني حدا معلت وددر بروفيشنال تقداداماي بينيام غرماي زدنق عوت امزغيبو ابتي 202 كيلومتر رحقت شفنه بتروفولا غولغيا زصوع وددر مسكله بروتيم ديل كونايسي ايصاو زلو ود 10 عمت بروفيشنال تقداداماي بينيام غرماي اما اكلت وددر ارحا كوينو كغالب دحر موعلو نتبدها قددمتا شعي درجه حيزو كزازمو بقيعم كاب غزينا بغزي دمق عوت ان تغوناصفه مصي زلو بينيام غرماي ابز حلف عمت ونز وددر كال اي درجه حيزو بنزام دمق عوت كم زمزغبه يذكر از طراي زي كونون قدم حدا سمون مالت بسنبت 28 لكاتيت اب فرنسا نتاشع غزيو اب استخايده برويال برنارد رومز صوعني حدا معت وددرون بينيام غرماي شابعي درجه بمحاس سمون سم كلون كم زصوع ايرسعن بزي كازيك المكلت سمونون اب فرنسا اب استخايده كال اي مدرخ وددر تور ديس البيس مارتيمس بروفيشنال تقداداماي بينيام غرماي كابتن تدالين زنبرا كلتني عقب نطبن اب حنت قصبتا وددرن قداماي كوينو معواتو يذكر كومون ابتنا 10 لكاتيت وددر بينيام اب قصبتا وددر كال اي درجه بمحاس دمق عوت امزغبيوم ابتنا ربع وددر مس بينيام غرماي حبيرو استساتف مسغانتا استانا بريمير تيك صاو زلو بروفيشنال تقداداماي مرهاو قدس دمان نتنفلما غزيو زتساتفو وددر ايطاليا صبق صوتا بمنصبرا مبل 58 درجه حيزوم 10 بروفيشنال تقداداماي مرهاو قدس سنم نخيسوم نفلما غزينتو وددر كايدو زوعلو مسغانتا اندروني جي كاتولي زصاو زلو بروفيشنال تقداداماي ناتنا التصفاصين مسغانتا كوفيدس زصاو زلو ود 30 عمت بروفيشنال تقداداماي ناتنا البرهانن كازن ار وددر بمرأي اكتاتيلو مبل 81 درجه حيزوم وددرهم ززامم بقليل زير عوت امزغيبوم بتوساخي ابتنا حدا معلت وددر زتساتفو كاب غانتا تريك سيغا فريدو امانيل غبريك زي ابيهرن كاب غانتا ديل كويا قوب دبساين دما صبق مرشكا توعلو امود اتاس مستو وددرهم زي زازمو تقدادم تتسرعم ليفربول مفتو تشيلسي كلوب مسحق تشولي خونوم ابتي بحاموس مشات ليفربول بتشيلسي حدا بادوس تسعرتلو قطما سلطانتا كلب يرغن كلوب نكوخوبات قعي قبصاوي محمد صالح كان ميدا كغيرو موسانو اب دغفتا كلب حيال شغلوتنا يحرقان سمعتن كم زفطر يغلصالهم ام نفسو كف قطم زحفر سعرتنا اسمن تاكلم ندحر زمرحا زلو كلوب ابتي ليفربول مفتو تشيلسي كويناتو زمسيت وسان قطم نتبلص اتقعيو كغيرو موسانو اتاسلت ان نغرات معرك اندي تبتينو اب ጭንቀትን رعدن اتيو كم زلو صبار مخانيوم كيلاتات زحبروم انا لو معمد قطمات بريمير ليج ببزح شوتو زمرح زلو قبصاوي محمد صالح متن ليفربول كو انت خونه مستود 53 عامات سلطانيو ابصبو سنا امر او مردد بزي مهلاو غنا نتا كلب ازيو هاسا كم زلو يزغلصم ابتني حاموس مشت صوتا محمد صالح اتقطم كزازم استا 30 دقائق مسترفو كوصن كلو تشيلسي بدحري انا تحنت شوتو رخيباتام از تختيلو وكيل محمد صالح رامي عباس إيسا مساي صالح ليفربول اسقا مخانو زين فتح حبرتا بمنقدي محبراوي مراخبي مزرقو خا غداي ليفربول توسخ الشقلوت كفتر غيرو لهم وكيلو سددو حبرتا خا ود 28 عمت قبصاوي صالح مسا عدلو اب ليفربول زمص كرامات كبقع كم زخل زين فتر طارتات كسعبا قصيبلهم زين ادبقعات كم زن صبارق زلو زغلصلو صالح زاغيت 17 شوطات بريمير ليج كمزغبن كلو اكفافالي مانشستر يونايتد برونو فرنانديز ب 15 شوط
شቶታት ኣጥቃዓይ ቶተንሃም ሃሪ ኬን ብ14 ሽቶታት ይስዕብዎሎም መሐመድ ሳላህ ኣብዛ ሓለፈ ታሕሳስ ምስ ሓንቲ ስጳኛዊት ማዕከን ዜና ኣብ ዘካይዶ ቃለ መሕትት ምስ ሪያል ማድሪድ ወይ ባርሴሎና ክጻወት ልዑል ድሌት ከም ዘለዎ ምስ ገለጸ ኣብ ሓለፍቲ ሊቨርፑል ኮነ ደገፍቱ ስምባደ ምፍጣሩ ኣይርስዕን እዚ ኸኣቱ ሓላ ኣፍሪቃዊ ኣጥቃዓይ ክለብ ክቕይር ህርፋን ከም ዘለዎ ዘመልክት ስለዝኾነ ንክለብ ተወሳኺ ጽዕነት ፈጢሩሉ ይርከብ እዚ ከምዚ ኢሉ እንከሎ ተኸላኻላይ ሊቨርፑል አንዲ ሮበርትሰን ክለቡ ብቸልሲ ተሳዒራ ሙጽአ ሓያል ሕርቃን ከም ዝተሰምዖ ድሕሪ ትግጥም ስካይ ስፖርት ኣብ ዝገበሮ ቃለ መሕትት ገሊጹ ንሱ ኣብ ዘረብኡ ዝሓለፈ ዓመት ጽዋዕ ፕሪምየር ሊግ ዘለዓለት ሊቨርፑል ሎማ ዓመት ኣብ ናይ 129 ዓመታት ታሪኻ ንፈለማ ግዜ ኣከታቲላ 5 ግዜ ኣብ ሜዳ ክትሰዓር ምኽኣላ ኣብ ታሪኽታ ክለብ ጸሊም ነጥቢ ከም ዝኾነ ሓቢሩ ኩሎም ደቂ ጋንቱ ኣብ ናይ ዝሓለፈ ዓመት ዓወትን ዝናን ምርኳስ ገዲፎም ብዛዕባ ዝመጽእ ክሓስቡ ንቕድሚት ክምሩሽን ድማ መኺሩ ተሪፉና ዘሎ ብዙሕ ግጥማት እናወሓደ እዩ ዝኸይድ ዘሎ ንሕና ግና መሊስና ንድሕሪት ገጽና ኢና እንጉተት ዘለና ስለዚ ዘለና እንኮ ምርጫ ነተን ድሕሪና ዘለዋ ክለባት ጸቕጥመታን ክንፈጥረለን ክንስዕር ጥራዩ ዝግባአና ክብል ውን ሓሳቡ ገሊጹ ሊቨርፑል ድሕሪ ዘካይዶ 27 ግጥማት ፕሪምየር ሊግ ካብታ ብ65 ነጥቢ ትመርሕ ዘላ ማንቸስተር ሲቲ ብ22 ነጥቢ ተበሊጻን ካብ ደረጃ ቀዳሞት 4 ክለባት ለቂቃን ኣብ 7ይ ተርታ ተሰሪዓ ትርከብ ኤድ ውድወርድ ንማንቸስተር ዩናይትድን ሶልሻየርን ኣተባቢዑ ምክትላ ቦምበር ክለብ ማንቸስተር ዩናይትድ ኤድ ውድወርድ ንኣሰልጣንታ ክለብ ሶልሻየር ዘተባብዕ ቃላት ከም እተዛረበ ተሓቢሩ እቲ ወዲ 49 ዓመት እንግሊዛዊ ከም ዝገለጾ ሶልሻየር ኣብ ወቕቲ ናይ ጸወታ ዝናኣድ ዓወት ከም ዘመዝገበ ብምግላጽ ከም ውጽኢቱ ማንቸስተር ዩናይትድ ነዚ ዝሓለፈ ሓደ ዓመት ብድሆ ኮሮናን ካልእን ሰጊራ ናብ ትስፉ መጻእ ከተማ ዓዱ በቂዓ ከም ዘላ ኣረዲዩ ብሶልሻየርን ተጻወትናን ተመዝጊቡ ዘሎ ምዕባለ ዘሕብን እዩ ኣብናትና ኣካዳምን ኣብ ናይ ደቂ ኣንስትዮ ጋንታን ብጽቡቕ ንግዝግስ ኣለና እዚ ኩሉ ዓወታት ኩልና ሓቢርና ስለዝሰራሕና እኳ ዝተረኽበት ኾነ ብቐንዱ ግን ውጽኢት ጻዕሪ ሶልሻየርን ተጻወቱን ክብል ከኣ ውድወርድ ወሲኹ ገሊጹ ማንቸስተር ዩናይትድ ኣብ ዝሓለፈ 8 ግጥማት ፕሪምየር ሊግ ነጥቢ ብምኽሳር ብማንቸስተር ሲቲ ብ13 ነጥቢ ተበሊጻ ካልኣይ ደረጃ ሒዛ ዘላ ብዘይካ ዝታክለብ ኣብ ጸወታ ፍርቂ ፍጻሜ ካራባኦ ካፕ ብማንቸስተር ሲቲ ክትግለፍ ተገዲዳ እንተኾነ ኣብ ኤፍኤ ካፕ ረብዕ ፍጻሜ ክትበጽሕ ክኢላ በምህላዋን ኣብ ሊግ ኤውሮጳውን ምስተን 16 ክለባት ኮይና ናብ ዝቕጽል ዙር በመሕላፋን ነታ ክለብ ዓብ ዓወት ከም ዝኾነ ውድወርድ ይሕብር ዓዲ እንግሊዝ ዛጊት ልዕሊ 20 ሚልዮን ካብ ተቐማጣ ክታበ ጸረ ኮሮና ቫይረስ ከተባጽሓሉ ክኢላ ስለዘላ ኸኣ ኣብ ዝመጽእ ክረምቲ ቀይድታት ኮሮና ቫይረስ ክመሓየሽን ንንጥፈታት ስፖርት ተስፋ ዝህብ ሃዋህው ተኸሲቱ ደገፍቲ ናብ ሜዳ ክምለሱ ዘለዎ ልዑል እምነቱን ውድወርድ ኣብ መወዳእታ ገሊጹ ኣብዚ ግዜ ዝዕዳ ማንቸስተር ዩናይትድ ብሰንኪ ኮሮና ቫይረስ ካብቲ ዝነበሩ ኣሃዝ 64.2 ሚልዮን ፓውንድ ወሲኹ ናብ 455.5 ሚልዮን ፓውንድ ደይቡ ምህላው ይግለጽ ካብ ምውዕዋዕን ምዕዛብ ጸወታን ዝርከብ ዝነበረ ኣታዊታት ድማ ካብ ናይ ዝሓለፈ ርብዕ ዓመት ኣታዊ ኣዝዩ ከም ዝነከየ ይሕበር ይኹን እምበር እታ ክለብ ኣብ ግጥማ ሻምፒዮንስ ሊግ ተሳተፍ በምህላዋ ካብ ፈነወ ዝረኸበቶ ኣታዊ 44 ሚልዮን ፓውንድ ከም ዝበጽሐ ኣብ ቀረባ ግዜ ዝወጽእ ጸብጻብ የረድእ ተወሰኽቲ ዜናታት ቸልሲ ብሓሙስ ምሽት ኣብ ልዕሊ ሊቨርፑል ዓወት ድሕሪ ምምዝጋባ ካብ ብዙሓት ወገናት ናዕዳይ ውሕዘላሎም ናይ ቅድም ኮኸብ ተኸላኻላይ ጋንታ ዝነበረ ኣሽሊ ኮል ቸልሲ ከም ዝበለ ድንቂ ብቕዓት ከተርኢ ድሕሪ ብዙሕ ዓመታት ምዃኑ ብምሕባር ኣሰልጣኒ ቱሸል ኣብታ ጋንታ ኣስሪጽዎ ንዘሎ ናይ ዓወት መንፈስ ኣድኒቑ ቸልሲ ኣብቲ ግጥም ብመንገዲ ኣጥቃዓያ ሜሰን ማውንት ኣቢልያ ነታ ብልጽቲ መዕወት ሸቶ ኣመዝጊባ በዚ ድማ ብ47 ነጥቢ ናብ 4ይ ደረጃ ክትሓኩር ክኢላላ ቸልሲ ኣብ ትሕቲ ሓድሽ ኣሰልጣኒ ቶማስ ቱሸል ሕጂ ኣከታቲላ ን10 ግዜ ኣብ ዘይተሰዓርነት ትግዝግዘላ ቱሸል ድሕሪ ኣብ ሜዳ ሊቨርፑል ዝተጓናጸፉ ዓወት ተጻወቱ ንዘንጸባረቕዎ ድንቂ ብቕዓትን ናይ ዓወት መንፈስን ብምውጋስ ጋንቱ ካብ ሕጂ ንድሓር ሃማን ቀልባን ኣብ ሻምፒዮንስ ሊግ ንምስታፍ ከም ዝኸውን ገሊጹ ናብ ቱርካዊት ክለብ ፈነርባቸ ተሰጋገረ ኮኸባ ከፋፋለ ኣርሰናል ነበር ኦዚል ኣብ ተሓዳስ ክለቡን ዘባህረር ዕድል ከም ዘይተጋደፎ ይሕበራሎም እቲ ጀርመናዊ ጋንቱ ኣብ ሰሙን እዚ ምስ አንታሊያ ስፖር ሓደ በሓደ ኣብ ዝተፈላለየቱ ልግጥም ካብ ክትሰሓት ሸቶ ክትምዝገብ እትቀልል ዝነበረት ወርቃዊት ዕድል ከባኸንን ከሎ ብድሕሪኡ ድማ ነዊሕ ከተጻወተ ኣብ መበል 67 ደቂቃ ከቢድ መጉዳእቲ ኣጋጢሞ ተጸሪኡ ካሜራ ክወጽእ ተገዲዱ መርበብ ሓበሬታ ጎል.com ኦዚል በታ ኣጋጢሞ ዘሎ መጉዳእቲ
ክሳብ 6 ሳምንታት ካብ ጾታ ክርሕቕ ከም ዝኽእል ንሓካይምታ ጋንታ ብምውካስ ሓቢራላ ኦዚል ንፈነርባቸ ዛጊት ሸቶ ዝበሃል ከመዝግበላ ኣይከኣለናሎም አሰልጣኒ ማንቸስተር ዩናይትድ ሶልሻየር ኣብ ልዕሊ ቀዳማይ ሓላል ዳታ ጋንታ ዴቪድ ዲሃያ ዝነበሩ እምነት ከም ዘጥፍአ ስፖርትስ ሜል ሓቢራ ብመሰረት ጸብጻብ ናይታ መርበብ ሓበሬታ እትወዲ 30 ዓመት ስጳኛዊ ጋንቱ አንጻር ክሪስታል ፓላስ ኣብ ዝነበራ ጸወታ ብውልቃዊ ምኽንያት ምስ መጻምቶ ናብ ዓዲዩ ገይሹ ነይሩ ዋላ እኳ ንማንቸስተር ዩናይትድ ከግዳ ዓይሉ ቀልጢፉ ክምለስ ይደሊ ምህላው ይሕበር እንተሎ ሶልሻየር ግን እድሓን ቀልጢፍካ ክትምለሰኒ ኣይደልየካኒ ጉዳይካ ፈጺምካ ቀሲልካ ክትምለሰኒ ዝደልየካ ዝብል መልእኽቲ ተሰዲዱሎም እዚ ድማ ሄንደርሰን ስለዘለኒ ንዓኻ ብዙሕ ኣይክግደሰልካኒ ዘስምዕ ምዃኑ ገለተንተን ስፖርት ይገልጹ ሶልሻየር ጋንቱ ዝመጽእ ሰንበት ኣሚራ ኢትሓድ ምስ ማንቸስተር ሲቲ ናይ ደርቢ ግጥም ይጽበያ ኣብ ዘለወሉ እዋን ንዲሃያ ከም ዝምባሉ ኣብ ልዕሊኡ እምነት ኣጥፊኡ ምህላው ዘርኢ ምዃኑ ድማ እቶም ተንተን ተወሲኾም የመልክቱ ዲን ሄንደርሰን ኣብ ዝዓመተ ስፖርት እዚ ኣብ ተሰለፈን 6 ግጥማት ዝድነቕ ብቕዓት ብምንጽብራቕ ንሶልሻየር ክምስጥ ክኢሉ ከም ዘሎ እዩ ዝንገረሉ ኣብ ትሕቲ ጆዜ ሞሪኖ ኣታወጻ ዝኾነ ብቕዓት እተንጸባርቕ ዘላ ቶተንሃም ናይ ሎማ ዓመት ፕሪምየር ሊግ ግጥማ ምስተን ቀዳሞት 4 ክለባት ክዛዝሞ ከም እትኽእል ተንተን ስፖርት ዓዲ እንግሊዝ ይሕብሩለው ሓደ ካብኦም ናይ ቅድም ገዲም ተኸላኸላይ ማንቸስተር ዩናይትድ ዝነበረ ሪዮ ፈርዲናንድ ኮይኑ እታ ጋንታ ድኽመታት ፈዊሳና መንገዲ ዓወት ተመሊሳ ብምህላዋ እንታይ ሓመቐት ራብዓይ ደረጃ ብምሓዝ ኣብ ቻምፒዮንስ ሊግ ናይ ምስታፍ ተኽእሎ ከተውሕዝ ሰፊሕ ተኽእሎ ከም ዘለዋ ኣረድዩ ቶተንሃም በሓሙስ ምሸት አንጻር ፉልሃም ኣብ ካይሮቶ ግጥም ሓደ ባዲያ ተዓዊታ ደላ ዓሊ ዝቐልዓ ኩዕሶ ንተጻወታይ ፉልሃም ተወሲን ኣዳራባዮ ገጫ ኣብ ሰኪዕት ፉልሃም ተሰራሲራ በዚ ድማ እታ ለንደናዊት ክለብ ካብታ ናብ 4ይ ደረጃ ሓኺራ ዘላ ቸልሲ ብ5 ነጥቢ ጥራይ ተፈንቲታ ኣብ 8ይ ደረጃ ተቐሚጣ ትርከብ ማንቸስተር ዩናይትድ ንሰሙናዊ መሃያ ብሩኖ ፈርናንደዝ ብዕጽፍ ብምውሳኽ ናብ ልዕሊ 200,000 ፓውንድ ክብ ከም ዘበሎ ተሓቢራ በዚ ድማ እተወዲ 26 ዓመት ፖርቱጋላዊ ኣከፋፋሊ ኣብታ ጋንታ 5 ዝለዓለ መጠነ ደሞዝ ዝወስድ ተጻዋታይ ክኸውን ክኢሉሎም ፈርናንደዝ ሰሙናዊ 100,000 ፓውንድ መሃያ ጥራይ ክወስድ ጸኒሑ ጸብጻባት ከም ዘመልክቱ ሓላል ዳታ ጋንታ ዴቪድ ዲሃያ ሰሙናዊ 375,000 ፓውንድ ብምውሳድ ኣብታ ጋንታ ቀዳማይ ዝለዓለ መሃያ ዝኸፈል ተጻዋታይ ክኸውን እንከሎ ፖል ፖግባ ድማ ብ290,000 ፓውንድ ደድሕሪኡ ይስዕብ እዚ ከምዚ ኢሉ እንከሎ ሶልሻየር ንፈርናንደዝ ናብ ፖርቱጋል ከይመርሕ ክእግዶ ከም ዝኽእል ተንቢሁ ንሱ ነዘተንብህ ዘሎ ፈርናንደዝ ኣብ መወዳእታ ናይ ዝወርሕ እዚ ኣብ ግጥማት መጻረይ ዋንጫ ዓለም ንምስታፍ በሃገራዊት ጋንቱ ጻውዒት ከቀርበሉ ትጽቢት ኣብ ዝግበረሉ ዘሎ እዩ ናይ ቅድም ኮኸብ ተጻዋታ ሊቨርፑል ዝነበረ እንግሊዛዊ ማይክል ኦውን ሊቨርፑል ኣደዳ ስዕረት ትኸውን ዘላ ብሰንኪ ስዕዓ ኣጥቃዕያ ሳዲዮ ማነ ምዃና ብምግላጹ ኣብ ብዙሓት ወገናት ክትዓላዓሉ ኦውን ድሕሪ ትበዓወት ቸልሲ ተዛዘመ ናይ 5 ጸወታ ኣብ ዝሃቦ ሓበሬታ ሊቨርፑል ቅላዕ መቕጻዕታ ኣብ እትረኽበሉ እዋን ሳዲዮ ማነ ዝበዝሕ ግዜ ንመሐመድ ሳላሕ ከሊኡ ባዕሉ ከም ዝቐልዕ እንተኾነ ወርቃዊ ዕድል ከባኽን ምርኣይ ልሙድ ምዃኑ ገሊጹ ማነ መታን ሳላሕ ብብዝሒ ሸቶታት ከይበልጾ ኢሉ ነቲ ቅላዕ መቕጻዕታት ባዕሉ ክብሕቶ ከም ዝፍትን ድማ ኦውን ወሲኹ ሓቢሩ ኣቀዲሙ ኣብ ፕሪምየር ሊግ ብዘመዝገቦ ብዙሕ ሸቶ ወርቂ ጫማ ከዓትር ክኢሉ ዝነበረ ሳላሕ ኣብዚ ናይ ሎማ ዓመት ስፖርት እውን 18 ሸቶታት ብምቁጻር ንሽልማት ወርቂ ጫማ የማዕድሎ ሳዲዮ ማነ ግን 7 ሸቶታት ጥራይ መዝጊቡ ምህላው ቅን እንተ ዘይኮይኑ ብሓቂ ናይ ሎማ ዓመት ሽልማት ወርቂ ጫማ ክዕወተሉ ፍጹም ተኽእሎ ከም ዘይብሉን ኦውን ይገልጽ ሊቨርፑል ብ5 ዝወረዳ ስዕረት ኣብ ሜዳ 5 ስዕረት ኮይኑ ተመዝጊቡላሎ ባርሴሎና ዝመጽእ ሰንበት 7 መጋቢት ሓድሽ ፕሬዝደንት ክትመርጽ ተሸባሸብ ከም ዘላ ተሓቢሩ ኣብቲ ውድድር ጆአን ላፖርታ ቪክቶር ፎንተን ቶኒ ፍሬክሳን ንመዝነት ፕሬዝደንት ክለብ ንኽወዳደሩ ኣብ ቅድሚ ተሰሪዖም ዘለዉ እዮም ኣብቲ ዝካየድ ምርጫ 110,290 ኣባላት ንጆሴፕ ማሪያ ባርቴሙ ዝትከኦ ሰብ ንምምራጽ ድምጾም ከስምዑ ትጽቢት ተገይሩሎም ኣሎ ኣብቲ ውድድር ንሜሲ ኣብ ባርሳ ከጽንሑ ዓቕሚ ከም ዘለዎ ዝግለጽ ላፖርታ ክዕወት ይኽእል ዝብል ዝለዓለ ግምት ተዋሂብዎ እንተ ተዓዊቱ ንኣሰልጣኒ ባርሳ ኮማን ብዛቭ ክትከኦ ድሌት ከም ዘለዎ ዝሕበር ፎንት ድማ ኣብ ካልኣይ ደረጃ ተሰሪዑሎ ኣብ ከቢድ ዕዳ ተሸሚማ ምህላዋ ዝግለጸላ ዘሎ ባርሳ ብሰንኪ ሕጽረት ገንዘብ ብሉጽ ተጻዋታይ ከተፈርም ዓቕሚ ሓጺርዋ ከም ዘሎ ይንገር ዝመጽእ ክረምቲ ንሜሲ ክትከስሮ ዝለዓለ ግምት ስለ ዘሎ ድማ ዝና ናይ ዝዓባይ ክለብ ከም ሰማይ ዝዓረገሉ ባይታ ክዘብጥ ከም ዝኽእል ብኣግኡ ተገሚቱሎም
ليستر سيتي أتقع السلتيك أوديسوني إدوارد ب15 مليون باوند نمفرام أبترزي كم زبس حتى حبيروم ليستر سيتي نتودع 23 عامات تصاوتاي زمص كرامات مس تفرمو نتن نويح عامات تصاوت لا ود 4 عامات قعيا جيمي فاردي متكاتو رخيبو ليلا كتقسن كتقليام إدوارد قدم 4 عامات مالت أسلت أنا ليستر سيتي بريندان روجرز نسلتيك أبزعل مالو زنبر أوانيو كابي إس جي ب9 مليون باوند وصايتات ناب سكوتلانداويت كلب سلتيك تسغاغيرون أرسنال نتخلى أربي لايبزيك إبراهيم كونات أبرادار أتاقم زلا إيفنين ستاندارد حبيرام أرسنال أمسبر مكلخاد نصاوتو لازنبورو مستافين سقراطيس زحلفت ردحر مفناوئة نزود 21 عامت فرنساوي عينا أودي غزلام كونات أبزو وقت زمستا بوندسليغا كباير مونيخ بخلتنت بطراي دحيرة تقزقزلا أربي لايبزيك شمون تقزيت رايونا مسلاف عدل رخيبو زلوم أسلت أني أرسنال أرتيتا قدم قرم معلتاتا بزهو حبريتا غانتو زمص كرمت أقرام زخون مسقار ناي تصاوت كتفص مدب كم زلوا أميتو نيرو مانشستر يونايتد بسنكي لبدا كوفيد 19 نزوردا فينانساو كساراتات نمحواي 3 مليون باوند كم استلقحت تحابيروم اتا انجليزاويت كلب زحلف عامتون بتمساسال مخنيات 300 مليون باوند تلقيحا كم زنبرت يذكر مانشستر يونايتد اب زحلف عامت راي بسنك لبدا كبابي 100 مليون باوند اتاو كم سانتي اتحبرم عرموشش كلبات اسبانيا برشلونه ريال مدريدن كاب 1909 حزن قبر منغست كي كفلاكو غعزا بمصنحن نا مليونات باوند وهلو العدا كخفلا تبينو لن كلستي ان كلبات نتزقرب لن عدا بمنصاق بس منغست اسبانيا ابطقو كو انت صنحا دحر حيالك تعقن اتن كلبات امسا نايتن العل ربع زمن قبر كي كفلا استغعزو عدا كخفلا بيت فرد اوروبا وسانا حليفلهم بفلايتا بسنك كورونا فيروس امني 1 بليون باوند عدا تشميما زلا برشلونه قبر منغست بزي مخفاله ناي 10 مليونات باوند عدا كلوا كم زخل يحبر اب كتشحن 16 4 كلبات اسبانيا كاب 1909 حزن قبر منغست بزي مخفالن ونزف عدن كخفلا 5 تجددا زذكريون قطمات بريمير ليج ادام دحر قطرون قصيلو كمسيو بزمسرت ارسنال مس برنلي ساوثهامبتون مس شيفيلد يونايتد وولفز مس استون فيلا كوم دما ليستر مس برايتون كغطماين مباركس كبرات تخاتلتنا نايلو متحستو زيناتات سبورت ابز فصيمنا لنا نناي وترو مكتتالكم تساتفوكم من نغفيتاكم من متبعكم من ايفلينا سسنايو سينما سمري كابيزي رابيزي حيلنا ربنا فلتت حقوز دستا سحاب سميت رفتا مغسل النهار سينما سمري عبسينما سمرت أطعم زمكين نحوري وعاما كوميدي دراما حلالات وزاتا سبورت فيلم